እቲ ፊልም ዝጅምር ኣብ ኒውዮርክ ውሽጢ ብደላላ ትሰርሕ ስቴላ ብምርኣይ እዩ። ኣብዚ መዓልቲ እውን ናይ ስቴላ ሓፍታ ኤንጀላ ነታ ካልኣይቲ ሓፍታ ሃቨንሳ ስቴላ ምስቲ ካብቲ ከተማ ዓብዪ ዳይና ዝኾነ ርክብ ንክትገብር ንምግባር ከም ዝሓሰበት እንትትዛረባ፣ ሃቬንሳ ግን ስቴላ ብቐሊሉ ርክብ ትጅምር ኢላ ከም ዘይትሓስብ ነጊራታ። ምኽንያቱ እውን ስቴላ መስፈርታ ብዙሕ እዩ። ስቴላ እውን ብሃንደበት ትመጽእ እሞ እናተዛረብኦ ዝነበራ ከም ዝሰምዐቶ ኢሉ እውን ናብዚ ዝመጸት ንምዝንጋዕ እምበር ብዛዕባ እዚ ንምዝራብ ከም ዘይትደሊ ትዛረበን። ኤንጀላ ንስቴላ ንዓኺ ምስ ወድኺ ዝኸውን ሰብኣይ የድልየኪ እዩ እንትትብላ፣ ስቴላ ዋላ ተተፈላለዩ ንወዳ ኣቦኡ ዌልተር ከም ዝሕብሕቦ ትዛረበን። ካብኡ እውን ስቴላ ንወዳ ኩንሲ ምስ ኣቦኡ ንኽልተ ሰሙን ንኽጸንሕ ናብ ኤርፖርት ሒዛቶ ትመጽእ። ወዳ እውን ቅድሚ ምኻዱ ንኣዲኡ ኣነ ኣብ ዘየለኹሉ ግዜ እናተዘናጋዕኺ ጽቡቕ ግዜ ኣሕልፊ ይብላ። ምሸት እውን ስቴላ ንብሕታ ኣብ ገዝኣ ኮፍ ኢላ ፒያኖ ትጻወት እሞ ናይ ቀደም ፎቶግራፍ ኣውጺኣ እናረኣየት ተዘክሮ ንድሕሪት ትምለስ። ብሃንደበት እውን ኣብ ቴሌቪዥን ናይ ጀማይካ ጉዕዞ ዝብል መፋለጢ ትርኢ። እቲ ጉዕዞ እውን ዝካየድ ንዓኣ ኣብ ዘድልያ ግዜ እዩ። ኣብቲ ዘላቶ ናይ ስራሕ ጻዕቂ እውን ዕረፍቲ ይህባ እዩ። ብዛዕባ እቲ ናይ ጀማይካ ጉዕዞ እውን ንመሓዛኣ ደላይላ ሓቢርና ንኺድ ኢላ ናይ ድምጺ መልእኽቲ ልኢኻትላ። ኮይኑ ግን ድሕሪ ምልኣኻ ናይ ምኻድ ሓሳብ ትገድፍ እሞ ተመሊሳ ይትረፍ በቃ ኢላ መሰጅ ትልእኸላ። ኮይኑ ግና ደላይላ ትድውለላ እሞ ግዴታ ክንከድ ኣለና ትብላ። ስለ ዝኾነ እውን እዘን መሓዙት ብዝተፈላለያ ፕሌን ናብ ጀማይካ ይመጻ እሞ ኣብ ኤርፖርት ተራኺበን ንእሽቶ እውን ኣብቲ ዝሓዝኦ ሆቴል ግዜ የሕልፋ እሞ ስቴላ ቁርሲ ንክትበልዕ ትወጽእ። ዊንስተን ዝበሃል መንእሰይ እውን ይሪኣ እሞ ሓቢረኪ ምቕማጥ ይኽእል ዶ ክብል ይሓታ። ስቴላ እውን ይከኣል እዩ ትብሎ። ዊንስተን እውን ዕድሚኡ 20 ከም ዝኾነ ይዛረባ እሞ ሰብኣይ ኣለኪ ዶ ኢሉ ይሓታ። ስቴላ እውን 40 ዓመተ እዩ እንትብሎ ይድነቕ። 40 ዓመት ይመልኣ እዩ ኢሉ ኣይሓሰበን። ምሸት ናብቲ ዝተዳለወ ፓርቲ ንክትመጽእ ዓዲምዋ። ኮይኑ ግን ኣብቲ ፓርቲ ውሽጢ እቶም ተሳተፍቲ ተኸዲኖሞ ዝመጹ ዝድቅስሉ ብጃማ እዩ። ስቴላ ነዚ ምስ ሰምዐት እውን ኣይመጽእን ትብሎ። ኮይኑ ግን ዊንስተን ክጽበየኪ እየ ይብላ። ኣብ ቀጻሊ እውን ስቴላ ኣብቲ ቢች ጫፍ እናተዘናግዐት መሓዛኣ ደላይላ ኣብኡ ምስ ዝፈለጠቶም ቦዲ እና ጃክ ምስ ዝበሃሉ ኣወዳት ተላልያ። ደላይላ እውን ብዛዕባ እቲ ፓርቲ ሰሚዓ ነይራ እሞ ምሸት ኣይትተርፍን ክንከይድ ኢና ትብላ። ስቴላ ምኻድ እንተዘይደለየት እውን ይሰማማዓ። ምሸት እውን ስቴላ ናብቲ ፓርቲ ትመጽእ። ምስ ዊንስተን እውን ቀስ እናበለት ምስዕሳዕ ትጅምር። ደላይላ እውን ምስ ባዲ እና ጃክ ናብቲ ፓርቲ ትመጽእ እሞ ስቴላ ምስ ዊንስተን ተቐራሪባ እናሳዕሰዐት እንትትሪኣ ብጣዕሚ ትድነቕ። ናይቲ ፓርቲ ተሳተፍቲ እውን እቲ ብጃምኦም ምውጻእ እንትጅምሩ ስቴላ ትስንብድ እሞ እቲ ፓርቲ ገዲፎሞ ይወጹ። ኣብቲ ዝሓዝዎ ሆቴል ውሽጢ ስቴላ ናብቲ ዝተቐመጠቶ ደላይላ ብምምጻእ ብዛዕባ ዊንስተን ንገርኒ ትብላ እሞ ክልቲኤን ብጣዕሚ ምዕሩግ ወዲ እዩ ኢለን ይሰማማዓ። ስቴላ ምስ ዊንስተን እውን ብጣዕሚ ምቅርራብ ይጅምር። ናብ ርክብ እውን ብሓጺር ግዜ ውሽጢ የምርሑ። ሓቢሮም እውን ሓዲሮም ኣብ ጒሓት ዊንስተን ብዛዕባ ድሌታቱን ትጽቢታቱን ክዛረባ ይጅምር። ናይ ሕክምና ዶክተር እውን ምዃን ይደሊ ከም ዝነበረ፣ ኮይኑ ግን ሕዚ ናይ ሕክምና ትምህርቱ ከም ዘቋረጸ ይነግራ። ስቴላ እውን ናይ ውሽጣ ድሌት ናይ ዕንጨይቲ ስራሕን ፈርኒቸራት ምስራሕ ከም ዝኾነ እንትትዛረቦ፣ ኣብዚ ሕዚ ንምንታይ ብኡ እናሰራሕት ከም ዘይኮነት ይሓታ። ንሳ እውን ኣብዚ ሕጂ ብናይ ድለላ ስራሕ ብዙሕ ገንዘብ እናረኸበት ስለ ዝኾነ እቲ ስራሕ ከም ዘይትሰርሖ ነጊራቶ። ኣብ ቀጻሊ መዓልቲ እውን ዊንስተን እናተጻደፈ ናብ ስቴላ ይመጽእ። ምኽንያቱ ድማ ናይቲ ሆቴል ዋና ናይ ምግቢ ሼፍ ረዳት ስለ ዝኾነ ምስ ሓለቕኡ ድሕሪ ሓደ ሰዓት ኣኼባ ኣለዎ። ዊንስተን ምስ ስቴላ ክውዕል ደልዩ ስለ ዝነበረ ገዲፍዋ ብምኻዱ ስለ ዝሓዘነ፣ ስቴላ እውን ብምንታይ ሰዓት ነጻ ትኸውን ትብሎ። ዊንስተን እውን ሎማዓንትን ጽባሕን ክሰርሕ ከም ዘለዎ ይዛረባ። ኣብቲ ሆቴል እውን ሰብ ብምስጓግ ኣብዚ ሰሙን ዊንስተን ናይ ስራሕ ጻዕቂ ኣለዎ። ስቴላ እውን በዚ ተቖጢዓ። ብቁጥዐ እውን ጽቡቕ ግዜ ነይሩና፣ ኣብ ቀጻሊ እውን ጀማይካ ክመጽእ እንከለኹ ኢሉ እውን ቆልዓ ቆልዓ ምጽዋት እንትደሊ ክድውለልካ እየ ትብሎ። ዊንስተን እውን በብምሸቱ ናይ 2 ሰዓት ነጻ ግዜ ኣለኒ፣ ኣብዚ ጽንሒ ኢሉ እውን ኣብ ዝጠዓመኒ ሰዓት ንራኸብ ይብላ። ኮይኑ ግና ንስቴላ እዚ እኹል ኣይኮነን፣ እዚ ቅሬታኣ እውን ከይዳ ንደላይላ ነጊራታ። መሓዛኣ እውን እስኪ ጽቡቕ ጽቡቕ ነገር ንምርኣይ ሞክሪ፣ ድሕሪ ዓመታት ንመጀመርያ ግዜ እዩ ከምዚ ሕጉስቲ ዝኾንኪ ኢሉ እውን ዊንስተን እንተደዊሉልኪ ኣልዕልዮ ትብላ። ምሸት እውን ስቴላ እንትትድውል እቲ ዋና ሼፍ እቲ ስልኪ የልዕሎ እሞ ዊንስተን ኣብዚ የለን ይብላ። ስቴላ እውን ናብ ገዝኣ ተመሊሳ ትመጽእ። ኣብ ገዝኣ እውን ክልቲኤን ኣሕዋታ ትረኽበን። ቤንሳ ሕማቕ ዜና እያ ሒዛ ተጸብያታ። መኪናኣ ሒዛ ወጺኣ ኣላቲማትላ እያ። ኮይኑ ግን ብቐሊሉ ትሓርቕ እሞ ስቴላ ብዙሕ ኣይተዛረበታን። ነዚ እውን ምስ ረኣየት ምስቲ 20 ዓመቱ ጎረምሳ ፍቕሪ ሒዙኪ ኢኺ ተመሊስኪ ኢላታ። ኮይኑ ግን ስቴላ ኣይኣመነትላን። ኣብ ገጻ ግን ዝንበብ ፍቕሪ ከም ዝሓዛ እዩ። ስቴላ ናብ ናይ ስራሕ ቦታኣ ትምለስ። ናብ ሓለቓኣ ኣይዛክ እውን መጺኣ፣ እንታይ እዩ ዝፍጠር ዘሎ? ኮምፒውተረይ ምጥቃም ኣይከኣልኩን ኢላቶ። ኣይዛክ እውን ካምፓኒና እናኸሰረ እዩ፣ ሰለስተ ሰራሕተኛታት ክንቅንስ ስለ ዝነበረና ካብ ስራሕ ከባሪርናኪ ኢና ኢልዋ። ስቴላ ነቲ ካምፓኒ ብሚልዮናት ኣእትያ ስለ ዝነበረት ብጣዕሚ ተቖጢዓ። እንተኣባረሩኒ እውን ጽቡቕ መተሓሓዚ ገንዘብ ይህቡኒ እዮም ኢላ ሓሲባ ነይራ። ሕዚ ኣብ ገዛ ምስ ወዳ ኩንሲ ግዜ ምሕላፍ ጀሚራ። ወዳ እውን ሓቢርና ኣብ መጻኢ ክረምቲ ከም ቤተሰብ ናብ ጀማይካ ንምንታይ ዘይንኸይድ ይብላ። ስቴላ እውን ንሕዚ ገንዘብ እንተዘይጸገመኒ እውን መጀመርታ ግን ዝሰርሖ ስራሕ ክረክብ ኣለኒ ትብሎ። ኣብ ዘይተጸበየቶ ሰዓት እውን ብናይ ገዛ ስልኪ ዊንስተን ደዊሉላ። ንክሰናበታ እንትመጽእ ቁጽራ እውን መሓዛኣ ድላይላ ከም ዝሃበቶ ኢሉ እውን ንዝመጹ 3 ኣዋርሕ ናይ ዓመት ዕረፍቲ ወሲዱ ክረኽባ ከም ዝደሊ ነጊርዋ። ስቴላ እውን ከምኡ እንተኾይኑ ኣነ እውን ነገራት ኣተዓራርየ ክረኽበካ እየ ትብሎ። ድሕሪ ኣዋርሕ እውን ወዳ ሒዛ ናብ ጀማይካ ትመጽእ። ምስ ዊንስተን እውን ተላልዮ። ምሸት እውን እንትዛረቡ ካብቲ ትሰርሓሉ ዝነበረት ካምፓኒ ከመይ ከም ዘባረርዋ ነጊራቶ። ዊንስተን እውን የጸናንዓ። ኣብ ቀጻሊ መዓልቲ እውን ዘላቶ ኩነታት ንምሕታት ደላይላ ደዊላትላ። ስቴላ እውን ዊንስተን ከም ዝፈትወቶ እንተኾነ ግና ገና ቆልዓ እዩ ትብላ። ደላይላ እውን ይኹን ንስኺ ጥራሕ ፍትሕ በሊ፣ ህይወትኪ ኣጠዓዕሚ ትብላ። ኮይኑ ግና ደላይላ ሓሚማ ሆስፒታል ከም ዝደቀሰት ረሲዓቶ ከይነገረታ እቲ ስልኪ ይዓጽዎ። ዊንስተን ሎማዓንቲ ስቴላ ወዳ ኢሉ እውን ሓፍታ ሒዝዎም ናብ ቤተሰቡ ገዛ ይመጽእ። ስቴላ ምስ ናይ ዊንስተን ቤተሰብ ንምልላይ ብጣዕሚ ትፈርሕ። ናይ ዊንስተን ኣደ እውን ዋላ ሓንቲ ከይሓብአት ብግልጺ ስቴላን ዕድሜኺ ክንደይ እዩ ኢላ ትሓታ። ናይ ዊንስተን ኣደ ብ1 ዓመት ጥራሕ እያ ብዕድመ ትበልጻ። በዚ እውን ትጸርፋ እሞ ትኸድ። ዊንስተን እውን ብኣዲኡ ቦታ ንስቴላን ይቕሬታ ይሓታ። ናብ ክርክር ውሽጢ እውን ይኣትዉ እሞ ናይ ዊንስተን ገዛ ገዲፎም ይኸዱ። ስቴላ ናብ ገዛኣ ምስ ተመልሰት ኣብ ናይ ገዛኣ መስትዋት ናይ ዶክተር ስልኪ ቁጽሪ ተጻሒፉሉ ኖት ትረክብ። ነቲ ዶክተር እውን ትድውለሉ። እቲ ዶክተር ብተደጋጋሚ ንክረኸባ ከም ዝሞከረን መሓዛኣ ድላይላ ኣብ ሕክምናኣ ጸገም ተተፈጢሩ ናሃታ ስልኪ ከም ተጸውዓን ስለ ዝተመዝገበ ኦፕሬሽን ክትግበር ከላ ዘለዋ ካንሰር ናብ ጨጎራ ስለ ዝተመሓላለፈ ብቕልጡፍ ናብ ኒውዮርክ ክትመጽእ ከም ዘለዋ ይዛረባ። ስቴላ እውን መጀመርታ ብዝነበረት ፕሌን ናብ መሓዛኣ ትመጽእ። ዴላይላ እውን ሕክምና ይግበረላ ዋላ እንተሃለወ ኣብ ጽቡቕ ኩነታት ግን ኣይኮነትን። ስቴላ እውን ብዘለዋ ዓቕሚ ንክትጥንክር እናገበረታ እያ። ብዘሕዝን መልክዑ እውን ደላይላ ብዙሕ ከይጸንሐት ትዓርፍ። ስቴላ እውን ኣብ ናይ ቀብሪ ስነ ስርዓት መደረ ክትገብር ትድይብ። ዊንስተን እውን ይመጽእ። ብዛዕባ መሓዛኣ እውን ንብዓት እናሓነቓ ጽቡቕ ባህርያታ ትዛረብ። ዊንስተን እውን ኣብ ጎና ስለ ዝነበረ ምስጋና ተቕርበሉ። ዊንስተን ንስቴላ ከም ዝፈትዋ ይዛረባ። ኮይኑ ግን ስቴላ ንዓይ ክትፈትወኒ ትኽእል ኣይመስለንን ትብሎ። ስቴላ ናብ ናይ ቤተሰባ ገዛ ምስ ዊንስተን ብምዃን ትመጽእ። ምስ ቤተሰባ እውን ተላልዮ። ኮይኑ ግን ወዳ ኩንሲ ኣቦይ ኣብዚ እዩ ዘሎ ክብል ዘይሓሰበቶ ይዛረባ። ዊንስተን ድማ ምስ ቤተሰባ ብቐሊሉ ክላለ ክኢሉ እዩ። ስቴላ ድማ ንመጀመርታ ግዜ ከም ትፈትዎ ትዛረቦ። ኣብ ቀጻሊ መዓልቲ ለይቲ ተላዒላ መሓዛይ ናፊቐያ ብምባል ምብካይ ምስ ትጅምር ዊንስተን እውን ሓቒፉ የጸናንዓ እዩ ዝነበረ። ብቐጻሊ እውን ስቴላ ህይወታ ናብ ዝነበሮ ንክተመሓይሽ እናጸዓረት ሓድሽ ስራሕ ሒዛ የርእየና። ዊንስተን እውን ንወዳ ይሕብሕቦ ስለ ዝነበረ ሕጉስቲ እያ። ኮይኑ ግን ፊልም ንምርኣይ ሓቢሮም እናኸዱ ካልኦት ኣጓላት ብዝረኣይዎ ኣረኣእያ ትቑጣዕ። እቲ ፊልም ርእዮም ምስ ወጹ እውን ምስ ኤንጀላን ሰብኣያን ብተወሳኺ እቲ ዳይና ምስ ሓዳሽ ኣፍቃሪቱ ጎፍ ንጎፍ ይራኸቡ። ኣብ ቀጻሊ መዓልቲ ንግሆ እውን ናብ ሓፍታ ኤንጀላ ስቴላ ብምምጻእ ንሰብኣያ ብዛዕባ ዊንስተን ከም ቆልዓ ገይራ ዘላለየትሉ መንገዲ ደስ ኣይበላን ነይሩ። ንሱ እኮ ዝፈትዎ ዓርከይ እዩ ክትብል እውን ትዛረባ። ኤንጀላ እውን ብዝሰርሐቶ ስሕተት ይቕሬታ ትሓታ። ብምቕጻል እውን ስቴላ ክባር ኣብ ዝበሃል ሬስቶራንት ምስ ዊንስተን ትመጽእ። ሒሳብ ምስ ዝመጽእ እውን ዊንስተን ኣነ ክኸፍል ምስ በለ፣ ኮይኑ ግን ስቴላ ኣቐዲማ ክሬዲት ካርድ ተቐምጦ። ዊንስተን እውን ስቴላ ንኹሉ ኣቐዲማ ትኸፍሎ ነገር ኣይፈተዎን ኢሉ እውን ኣነ ክኸፍል ብምባል ንከእምና ምስ ዝሙክር፣ ንሳ ድማ ዓቕሚ እንተሃሊካ ናይ ቀጻሊ ወርሒ ክራይ ከፊልካ ኣርእየኒ ትብሎ። ካብኡ እውን እዚ ምሸት መቋረጺ ብዘይብሉ ክትዕ ይሓልፍ። ኣብ ቀጻሊ መዓልቲ እውን ዊንስተን ዘድልያ ኩሉ ናይ ስራሕቲ ዕንጨይቲ ማሽናት ገዚኡ ሳርፕራይዝ ይገብራ። ተወሳኺ እውን ስቴላ ብዘይምንባራ ዝበጽሖም ኪሳራ ዝተረድኡ ናይ ቅድሚ ሕዚ ካምፓኒ ጸዊዖም ካብ ቅድሚ ሕዚ ዝነበረቶ ዝበለጸ ሓላፍነት ሂቦም ናብ ስራሓ ንክትምለስ ይሓትዋ። ኮይኑ ግን ስቴላ ኣይተቐበለቶን። ዊንስተን እውን ንክትምርዓዎ ብኻቲም ሳርፕራይዝ ይገብራ። ስቴላ እውን ክሓስበሉ ትብሎ። ኣብቲ ግዜ እውን ዊንስተን ናብ ሃገሩ ተመሊሱ ትምህርቱ ንክቕጽል ናብ ኤርፖርት ይኸይድ። ስቴላ ድማ መጺኣ ከም እትምርዓዎን ሓቢርዋ ንክጸንሕን ተእምኖ። እቲ ፊልሚ ኣብዚ ይውዳእ። ናይ ሎማዓንቲ ፊልም ነዚ ይመስል ነይሩ። ፈቲኹሞ ክትኮኑ ተስፋ ይገብር። ነዚ ቻናል ንምሕጋዝ ላይክ፣ ሳብስክራይብ፣ ሼር ምግባር ኣይትረስዑ። ኣብ ቀጻሊ ክሳብ ንራኸብ ሰላም ንዓኹም።